ጋዜጣዊ መግለጺ። ስቴት ሚኒስተር ንግስነት ስዑድ ዓረብ ንጉዳያት ኣፍሪቃ ምስ ናይ 9 ጥሪ ሕታም ጋዜጣ ኣልሻርቅ ኣልኣውሰጥ ኣብ ዘካየዶ ንስትራቴጂካዊ ኣገዳስነት ቤት ምኽሪ ምስ ቀይሕ ባሕርን ወሽመጥ ዓደንን ዝዳወባ ሃገራት ዝምልከት ነዊሕ ቃለ መሕትት ካብቲ ቀንዲ ጉዳይ ተኣልዩ ብዛዕባ ፍታሕ ግጭታትን ጎንፅታትን ኣብ ኣፍሪቃ ንተራ ቀንዲ ተዋሳእቲ ዘነኣእስ መግለጺ ሂቡ። ኣብ መግለጺኡ ንግስነት ስዑድ ዓረብ ኣብ ኣፍሪቃ ኣብ መንጎ ኣሕዋት ንዝለዓል ጎንፅታት ንምፍታሕ ንእተካይዶ ጻዕሪ ብምጥቃስ ኣብዚ ጉዳይ እዚ ንግስነት ስዑድ ዓረብ መሪሕ እስላማዊ ተረኣ ትጻወት ከም ዘላ እቲ ናይ ፈለማ ፍረ ጻዕራ ድማ ታሪኻዊ ስምምዕ ሰላም ኤርትራን ኢትዮጵያን እዩ ይብል። እዚ መግለጺ እዚ ምስ ኣመዓባብላን ሓቅታትን ናይቲ ታሪኻዊ ስምምዕ ዝኾነ ምትእስሳር የብሉን። ዋላ እኳ ንሰናይ ድሌት ኣህጉራውያን መሻርክትና መጎስ ክንህብ ንቡር እንተኾነ ንኣፍሪቃን ብኣፍሪቃ ዝተመዝገቡ ዓወታትን ነፊጉ ዘየለ ዛንታ ዝጸዊ ዘይግቡእ ጥራይ ዘይኮነ ንምስሊ ንግስነት ስዑድ ዓረብ እውን ብኣሉታ ዝጸሉ እዩ። ሚኒስትሪ ዜና ኣስመራ 13 ጥሪ 2020። እዚ ድምፂ ሓፋሽ ኤርትራ እዩ።